فغري وكسابهر فغري يا كل نجار فغري وكسابهر فغري يا كل نجار كابنت كاب تسفى عزياز عابت ندم تاتزاز نخلو زتمرت زلالم عبيتها بالجزي زي تدرت كله حالا فيو فغرقن زي حالا فيت نفاغر حواتي نفاغر حواتي فغريا ترقم كرسنا ويتا يسوس مهارنا فغريا ترقم كرسنا أبونا زمهارنا نفاغر حواتي نفاغر حواتي فغريا ترقم كرسنا ويتا يسوس زمهارنا فغريا ترقم كرسنا أبونا زمهارنا سلام وسناي تخاتاتلتي فقر بتاعي ميديا كمي كنيكم صبوق كتهلو نا تمنخو نايلو معالتي عرستنا زصلوخا انبر زسمامعوخا يعروخ اي تكبر زبل عرستي كخون اذا عرستي كلته زي سمامعو عرستي الو اوشتو نزا فيديو خصع مطرشا ختكتاتلوا بتحتنا يعدمكم سلازي ناي بحقي بزعبا ناي صلوا يعرختي معرخ ندي صلوا ኣለዎ كمي ጌርና ኣብ ህይወትና ክንኸዶ ንኽእል بزعبو شير كغبريا كل تغبرو زبله بسمي غبرو سለ ዝብለና ሓጢር ጸሎት ጌርና ክንጅምር بسم آبن ولدن منفس قدوسن حدا أملاخ آمين سبحات آبن نولدن منفس قدوسن يخون تنت خمز نبري حج خاء نوتر وزل عالم آمين ومن برت أباب لمننا بسم آبن ولدن منفس قدوسن حدا أملاخ آمين زيابير أملاخ سلخل ناقر استمسجنا يخون مباركس نايلو معالتي أرستنا زتصلوخا أمبر زسمامعوخا يعرختي أي تمرت ويكا أي تكبر زبلي كخون بمجمريا نابزي أرستي قدمي مئتاونا مزيا أرستي تخيد يا إلى زمرتكوا كاب قال أملاخ مالتيو كاب قدس مصحف قدامي قرنطوس معراف 15 فقدي 33 أي تتاللو حماق عركنت نصبق لمات يبلاشو ايو زبل ايو خون مالتي سلازي أي تتاللو حماق عركنت نصبق لمات يبلاشو ايو سلازي انتاي عينت عركنت يخهلوانا كمي عينت كخون الله زبل كا كنتنتنو خنصنحنا مالتي بمجمريا بزعبا ناي عركنت ويكا السخات قربهم سبات انتاي عينت الرأي زلوهم ويكا خمي زامسلو كخون اللهم زبل ما انت خنستوعل زي الدالية زلوه صحف كم زلوهم بوي زبزحو سبات قداما يزقبرو جيجا مس بزوحا سبات مزماد وي متعرراخ ايو تقداما يتزقبرو جيجا مس بزوحا سبات متعرراخ ويكا مسኦም ركب مقباري كابز زخفأ جن مسمن يتعرارخون يمخرون زي يستوعلو مزخوني كابوها تزخفأ مس بزح تتعرارخ تصنحكا مسمن تماخر زي مستوعال مزخوني مقرابكا انتاي تصقمي متصخن رينا مس بزوحات سبات سلامتا كهلوكا صبوغيو مس بزوحات سبات قربت كهلوكا جن صبو أيكونن كل جزية رحقاتو زحلو سبكون زمالت جن سلامتا نسب مخبار سلازخونه سلام أيتبل مالت أيكونن رحقاتك حليخا وحودات قربتي كهلوخا متعار مالتي إيو وارين بافات زبهال
እቲ ዝበለጸ ካባኻ ምስ ዝበልጹ ምትዕርራኽ እዩ ይብል። እቲ ዝበለጸ ነገር ካባኻ ዝበልጹ ምስኦም ምትዕርራኽ ወይ ከዓ ምስኦም ዝምድና ምፍጣር እዩ ይብል። እዚ ማለቱ ብመንፈሳውነት ብልቦና ብሓሳብ ብስነ ስርዓት ብሓፈሻ ብጽቡቕ ልማዳት ምስ ዝጸልዉኻ ተዓራረኽ ንምባል እዩ። ገለ ሰብ ግና ኣነ ይበልጽ እምበር ካባይ ዝበልጽ ኣሎ ምባል ስለ ዘይፈቱ ትሕትና ገይሩ ክትዓራረኽ ዝኸብዶ ሰብ እውን ኣሎ። ኩሉ ግዜ ኣነነት ስለ ዝሕዞ ኣነ ይበልጽ ካብ ገሊት ኣነ ይበልጽ ኣነ ይፈልጥ ዝብል ናይ ኣነነት መንፈስ ስለ ዝሕዞ ትሕት ኢሉ ምስቶም ብሉጻት ክቐርብ የጸግሙ። እዚ ጥራሕ ይኣክል እውን ዝበዝሕ እዚ ጥራሕ እውን ኣያክልን ዝበዝሐ ሰብ ክትዓራረኽ ከሎ ግና ናይ ሓደ ሰብ ልቦና ሓሳብ ስነ ስርዓት ዲስፕሊን ኣስተውዒሉ ዘይኮነ ገንዘብ ብልዒ ግዝያዊ ንስጋኻ ምዕጋብ ጥቕሚ ጠሚቱ ይተዓራረኽ ምዃኑ እዩ። እዚ ዝበዝሐ ሰብ ዝገብሮ እዩ። እቶም ለባማትን መሰውዓልትን ዝገብርዎ ድማ ውሑድ ሰብ እዩ። ንሓደ ልቦና ብሓሳብ ብስነ ስርዓት ብጽቡቕ ልማዳት ዝተኸበር እዩ ካብኡ መታን ክኸስብ ኢሉ እዩ ዝቐርብ። ካልእ ዳንዜል ዋሽተን ዝበሃል ምስ 5 በላሕቲ ሰባት እንተተዓራሪኽካ ንስኻ ሻትሻዮም ክትከውን ኢኻ ይብል። ቀፂሉ ምስ 5 ደናቁር እንተተዓራሪኽካ ንስኻ ሻትሻዮም ክትከውን ኢኻ ይብል። እዚ ማለት እንታይ ማለት እዩ? ምስቶም 5 ብሉጻት ዝምድና ወይ ከዓ ምትዕርራኽ ወይ ምቅርራብ እንድሕር ጌርካ እስኻ ሻትሻዮም ብሉፅ ሰብ ክትከውን ኢኻ። ምስቶም 5 ደናቁር ዝጠፍኡ ናብ ሕማቕ መንገዲ ዝወስዱኻ ምስኦም ዝምድና እንድሕር ጌርካ እስኻ ሓደ ደንቆሮ ሻትሻዮም ክትከውን ኢኻ ንምባል እዩ። ኣስተውዕል፣ ዕርክነት ጽልኡ ማዕረ ክንደይ ሓያል ምዃኑ ዕርክነት ጠቃምን ጎዳእን ምዃኑ ክትስሕቶ ዘይግባእ ሓቂ እዩ። ስለዚ ዕርክነት ክነስተውዕሎ ይግባእ። ንቐጽል። ጥቕምኻ ካባኻ ምስ ዝበልጽ ምስ ትተዓራረኽ ብጽቡቕ ሓሳብ ትጽሎ። ኣብዚ ሕጂ ምስቶም ካባኻ ዝበልጹ ምትዕርራኽ እትረኽቦ እንታይ እዩ ንዝብል ኣብይና ክንርኢ። ካባኻ ምስ ዝበልጹ ምስ ትተዓራረኽ ብጽቡቕ ሓሳብ ትጽሎ እሞ ከምኦም ክትከውን ዓብይ ተኽእሎ ስለ ዘሎ እዩ። ጉድኣቱ ድማ ካባኻ ምስ ዘይበልጹ ምስ ትተዓራረኽ ብሕማቕ ሓሳብ ትጽሎ እሞ ከምኦም ምዃን ስለ ዘይተርፍ እዩ። ስለዚ እታ ትሒትና ነንብባ ጸንሐና እቲ ናቱ ጽልዋ እዚ ይመስል። ኣብ ቃል ኣምላኽ እውን እቲ ኣብ መጀመርያ ዘንብባ ጸናሕኩ ኣብ ቀዳማይ ቆሮንጦስ 15:33 ቃል ኣምላኽ እውን ኣይትታለሉ ሕማቕ ርክነት ንጽቡቕ ልማድ የጥፍኦ ይብል። እዚ ማለት ምስ ካብ ናትካ ንላዕሊ ክፉእ ልማድ ዘለዎም ምስ ትተዓራረኽ ዝነበረካ ጽቡቕ ነገር ጽቡቕ ልማድ እኳ የጥፍእ ንምባል እዩ። ስለዚ ሐዋርያ ጳውሎስ ዝብለና ዘሎ እቲ ሒዝኩሞ ዘለኹም ጽቡቕ ልማድ ከይተጥፍኡ ምስቶም ሕማቃት ምስቶም ንእግዚኣብሔር ዘይእዘዙ ምስቶም ንእግዚኣብሔር ዘየኽብሩ ምስኦም ምትዕርራኽ ኣቋርፁ። እስኹም ናይ ብርሃን ኢኹም ምስቶም ናይ ብርሃን ሰዓብ እናበለ እዩ ዘረዳና። እዛ ጽሕፈት ጠጠው ኣቢልካ ንሓምሽተ ግዜ ንሓምሽተ ደቂቕ ክተሰንትና ይዕድመካ። እዛ ዘረባ ክደግመ እዛ ዝብላ ዘለኹ ንሓምሽተ ደቂቕ ጠጠው ኣቢልካ ምስ ነፍስኻ
ክትላዘብ ይሓተካ ኣለኹ ካብቲ ቀርቦምን ከምዚ ኢልካ ድማ አስተንትን ካብቲ ቀርቦም ዝበዝሐ ግዜኻ ምስ ካብኦም ተጥፍኦ ሰባት ጽሓፍ ዓይንኻ ዓሚትካ በምሮኻ እዞም ሰባት እንታይ ይብሉኻ እንታይ ይመኽሩኻ ናበይ ይወስዱኻ ናይ መጻኢ መደቦም እንታይ እዩ እስከ ሕሰብ ወዲ ሰብ ናብቲ ትኸዶ ዘብጽሓካ ናብቲ ንስኻ ተሓስቦ ዕላማ ዘብጽሓካ ዳ ክኸውን ኣሎ እምበር ናብቲ ናቱ ዕላማ ዘብጽሓካ ክኸውን የብሉ ካልእ ብተወሳኺ ሓደ ግዜ ኣቦይ ኩሉ ግዜ ዝበዝሐ ሰብ ካብ ጅብኡ እዩ ምስራቅ ዝፈቱ ንስኻ ግን ካብ ርእሲ ምስራቅ ፍቶ ይብለኒ ነይሩ ማለቱ ዝበዝሐ ሰብ ንሰባት ዝቐርቦም ትዕስትኦም ወይ ገንዘቦም ወይ ከዓ ስጋዊ ስምዒቱ ንምርዋይ ደስታ ድሌቱ ንምፍጻም ክሰርቕ ወይ እውን ክብለጽ ኢሉ እዩ ንስኻ ግን ጽቡቕ ኣተሓሳስባ ንዘለዎም ሰባት ቅረብ ሽዑ ንጽቡቕ ሓሳቦምን ጽቡቕ ባህሪኦምን ጽቡቕ ኣካይድኦምን ስረቆ ተበለጸሉን ቅድሓዮን ንምባል እዩ ኣቦይ እዚ ዛንታ እዚ ነጊሩኒ ንሰባት መብዛሕትኡ ግዜ ነቲ ናቶም ብሉጽ ነገር ናትና ክንገብር ንቐርብ ውሑዳት ስለ ዝኾንና እዩ ሰብ ክብለጽ ንሰባት ይቐርብ እዩ ክብለጽ ዝቐርብ ግን ንጥቕሚ ዘይብሎም ነገር እዩ ንኽምሃር ንኽፈልጥ ኣተሓሳስባ ንኽኸስብ ኢሉ ናብ ሰብ ዝቐርብ ግን ውሑድ እዩ ሓደ ሰብ ናብ ገፋፍ ዓሳ ዝቐርብ ክልተ ነገር ንኽረብሕ እዩ ወይ ዓሳ ክበልዕ ወይ ምግፋፍ ዓሳ ክምሃር እዩ ዝበዝሑ ሰባት ግን ዝቐርቡ ዓሳ ክበልዑ እምበር ምግፋፍ ዓሳ ክምሃሩ ኢሎም ኣይኮኑን ዝቐርቡ ስለዚ ኩሉ ግዜ እንድሕር ገፋፍ ዓሳ እንድሕር ኮንካ ዝያዳ ክትበልዕን ክሸይጥን ክትረብሕን ኢኻ እንድሕር ክትበልዕ ጥራሕ ትቐርብ እንድሕር ኮንካ ግን ኩሉ ግዜ ካብ ሰብ ጥራሕ እናደለኻ ትነብር ካብ ሰብ ምድላይ ከዓ ከምቲ ምስሊ ኣቦታትና ዝብልዎ ካብ ሰብ ዝደሊ ከም ሳእኒ ይበሊ ይብሉ ስለዚ ኩሉ ግዜ ገፈፍቲ ክንከውን ብሉጻት ክንከውን ክንጽዕር ንጽዋዕ ኣብ መደምደምታ ዝጠቕሙኻ ሰባት ቅረብ ከብድኻ ዝመልኡኻ ዘይኮኑ ልቦናኻ ዘስፋሕፍሑ ኣተሓሳስባኻ ዘዕብዩ ኣካይዳኻ ዝቕይሩ ንጽቡቕ ዘተባብዑ ወዘተ ክትቀርብ ይግባእ ከብድኻ መሊኡ ካልኣይ ግዜ ክጠሙ ስለ ዝኾነ ምስ ከብድኻ ዝመልኡ ሰባት ከይትተዓራረኽ ተጠንቀቕ ልቦናኻን ኣተሓሳስባኻን እንተ ደኣ ዓብዩ ግን ጥሜትካን ድኹም ኣተሓሳስባኻን ጎንኻን ክጠፍእ እዩ ስለዚ ኩሉ ግዜ ነተሓሳስባኻ ክትገብር ከም እትኽእል ሓያል ሰብ ክትከውን ከም እትኽእል ንስኻ ብሉእ ሰብ ክትከውን ከም እትኽእል ነዘተባብዑ ክትቀርብ ትጽዋዕ ኣለኻ ኣብ መደምደምታ ክብላ ዝደሊ ዝጸልዉኻ እምበር ዝሰማምዑኻ ይዕሩኽቲ ኣይ ትግበር ኣብ ህይወትካ ዝብል እዩ ዝሰማምዑኻ ይዕሩኽቲ ማለተይ ኣይጸልዉኻን እዮም ቻለንጅ ይገብሩኻን እዮም ምክንያቱ ስለ ዝሰማምዑኻ ኣብታ ናትካ ደረጃ ስለ ዝሰማምዑ ዝጸልዉኻ ግን ካባኻን ላዕሊ ስለ ዝገብሩ ኩሉ ግዜ ዝጸልዉኻ እዮም ሽመይ ሓስኮ እምበር ሓደ ጸሓፋይ እንታይ ዝብል እቶም ዝነቕፉኻ ይብል ትሕተኻ ዝገብሩ እዮም ይብል እቶም ዘይነቕፉኻ ግን ልዕሌኻ ዝገብሩ እዮም ይብል ስለዚ ኩሉ ግዜ ዝሰማምዓና ዘይኮነስ ቻለንጅ ዝገብረና ዝልውጠና ሰብ ምሱ ክንተዓራርኽ ንጽዋዕ ኣለና
ኣብ መደምደምታ ጽልዋ ዓርኪ ማዕርኽንደይ ምዃኑ ምስ ናይ ሐዋርያ ጳውሎስን ምስ ናይ ማዘር ተሬዛን መድሓኒና ኢየሱስ ክርስቶስ ዝብለናን ክንርአን ኢና። ሐዋርያ ጳውሎስ ኣብ ቀዳማይ ቆሮንጦስ 15:33 ኣይትታለሉ ሕማቕ ዕርክነት ንጽቡቕ ልማድ የበላሽው እዩ ይብለና። ስለዚ እቲ ዕርክነትና ሚዛን ዘለዎ ምእንቲ ክኸውን ኢለ እያ ነዛ ጥቕሲ ዘምፃ ዘለኹ እምበር ቅዱስ መጽሓፍ ቃል ብቃል ጥቕሲ ብጥቕሲ ኣልዒልካ ምርዳእ ምጥፋእ ምዃኑ ኩላትና ንርድኦ እዩ። ማዘር ተሬዛ ኣብታ ዘ ዌይ ኦፍ ፐርፌክሽን ትብል መጽሓፋ ይዕሩኽትኻ ትብል ብዛዕባ ክርስቶስ ክዛረቡ ዘሕፍሮም ድሕሪ ኮይኑ ካብኦም ርሓቕ፣ ብዛዕባ እግዚኣብሔር ክዛረቡ ዘሕፍሮም ድሕሪ ኮይኖም ካብኦም ርሓቕ፣ ምክንያቱ ንሶም ጌና ብዛዕባ እግዚኣብሔር ምትእምማን የብሎምን ትብል። ይዕሩኽቲ ዘለዎም ተራ ትብል ክሳዕ ማዕረ መንግስቲ ሰማይ ከብፅሑኻ ተራ ኣለዎም፣ ናብ ገሃነም እሳት ገጾም ከብፅሑኻ እውን ተራ ኣለዎም። ምክንያቱ እቲ ዝበዝሐ ግዜ ምስኦም ስለ ተሕልፎ ንዖም ክትመስል ናይ ግድን እዩ ትብል። ስለዚ ይዕሩኽቲ ምምራፅ እቲ ዝበለፀ ምዃኑ ትሕብረና። ከምቲ ኣብ ኣቦታትና ኣብ ሃገርና ከመስሉ እንከለውን መን ምዃንካ ክፈልጠካ ምስ መን ከም እትኸይድ ነገረን ዝብሎ ንዑ እዩ ዘረድኣና ማለት እዩ። ኣብ መጨረሻ ምስ ናይ መድሓኒና ኢየሱስ ክርስቶስ ኣተሓሳስባ ምንቲ ክንከይድ እቲ ዝዓበየ መምህር መድሓኒና ኢየሱስ ክርስቶስ ስለ ዝኾነ ናይ መድሓኒና ኢየሱስ ክርስቶስ ኣተሓሳስባ እንታይ ይመስል ብዛዕባኡ ህብ ኣቢለ ብኣገረ ክዓፅዋይ። መድሓኒና ኢየሱስ ክርስቶስ ንኹሉ ብማዕረ የፍቅር ነበረ። ለምጻማት፣ ሕሙማት፣ ሃብታማት፣ ድኻታት ንኹሎም ብማዕረ ክሓቕፎም ይፅዕር ነበረ። ሚዛናዊ ሓቀኛ ርትዓዊ ኣምላኽ ከም ዝነበረ እውን ኣብ ቅዱስ መጽሓፍ እንረኽቦ እዩ። ናይ ሎም መዓልቲ ኣርእስቲ ኣብቲ ዓንተወይ ዝብለኩም ፀናሕኩ ዝሰማማዓካ ጥራሕ ምስቶም ዝጸልዉኻ ደኣ እምበር ምስቶም ዝሰማምዑኻ ዓርክነት ኣይትግበር ዝብል ፀናሕኩ በዚ ናይ መድሓኒና ኢየሱስ ክርስቶስ ኣተሓሳስባ ሚዛን ክነትሕዞ ስለ ዝደለኹ ሓደ እዋን ሓደ ሰብኣይ ንመድሓኒና ኢየሱስ ክርስቶስ ናብ ቤቱ ምስ ዓደሙ እቲ ሃብታም ሰብኣይ መድሓኒና ኢየሱስ ክርስቶስ ግን ምስ ለምጻማት ኮፍ ኢሉ ምስቶም ድኻታት ምስቶም ምስ ሰባት ዝተፈንፈኑ ምስኦም ኮፍ ኢሉ ምስ ረኣዮ ስለምንታይ ኢኻ ምስ ለምጻማት ትበልዕ? ስለምንታይ ኢኻ ምስቶም ፍንፉናት ትቕመጥ? ንስኻ መሲሕ እንኮለኻ ንስኻ ምሁር እንኮለኻ እናበለ ይዛረቦ። ሽዑ መድሓኒና ኢየሱስ ክርስቶስ እንታይ ይብሎ? ንዶክተርሲ ሕሙማት ደኣ እምበር ጥዑያት ኣየድልይዎን እዮም ይብሎ። ስለዚ ካብዚ ናይ መድሓኒና ኢየሱስ ክርስቶስ ከ እንታይ ክንምሃር? ምክንያቱ መድሓኒና ኢየሱስ ክርስቶስ እቲ ዝዓበየ ሊቕ ናትና ናይ ድሕነትና ጎይታ ምዃኑ ስለንኣምን፣ ስለዚ እቲ ዝዓበየ ሞዴል ናትናኻ እሱ ክኸውን ስለ ዘለዎ መብዛሕትኡ ግዜ ካባ ጀሚርካ ብሉፃት ሰባት ወይ ከዓ ዝጠቕሙኻ ዝዕብዩኻ ምሶም ጥራሕ ክንቀርብ ንደሊ። እቶም ድኹማት ሰባት ካባኻ ዝደልዩ ነገራት ገሊኦም ከማን ኣይሓትኳን እዮም ክትቀርቦም ይስከፉ። ድኹማት ኢና ዝብል ኣተሓሳስባ ስለ ዘለዎም ድኹማት እኳ ኣይኮኑን፣ ኩሉ ሰብ ብሉፅ እዩ ነናቱ ጸጋ ስለ ዘለዎ። ሕጂ መብዛሕትኡ ሰባት ግን ምስቶም ዘዕብይዎ ምስቶም ዝልውጥዎ ምስቶም ዝሓሹ ሰባት ጥራሕ ክቐርብ ይደሊ። ምስቶም ፍንፉናት ምስቶም ሓጣን ምስቶም ድኹማት ክቐርብ ግን ኣይደልን። ስለዚ እንታይ ክብል ኢለ እየ ኣብ ኩሉ ሚዛናውያን ሰባት ክንከውን ኣለና። ኣብ ጦብያስ ወዲ ሲራክ እንታይ ዝብል? ሚዛናውያን ሰባት ኩኑ እዩ ዝብል። ሚዛናዊ ሰብ ምዃን እናበለ ዝገልጾ ኣዝዩ ሰፊሕ ኣርስቲ ኣለዎ። ሕጂ እንታይ ክብል ኢለ ኣሕዋተይ? ምስቶም ብሉፃት ሰባት ንኸይድ፣ ምስቶም ዝልውጡና ሰባት ንኸይድ፣ ሓይሊ ንውሰድ፣ ንምሃር ንዕበ ካብኦም ብመንፈሳውነቶም ይኹን በካይድኦም ብስርሖም ብኩሉ ዝልውጡና ምስኦም ንኸይድ ንዕበ። ግን ከዓ ኣነ ዝብላ ዘለኹ ነቶም ድኹማት ነቶም ዝተረስዑ ነቶም ሓጣት ዝያዳ ዘማዊት እንድያ እዚ ደኣ ዘማዊ እንድዩ እዚ ደኣ ሰራቂ እንድዩ እዚያ ደኣ ሰራቂት እንድያ እዚ ደኣ ከምዚ እንድኢና ክንግልሎም የብልናን ማለት እዩ። ስለዚ
ሚዛን ክህልወና ኣለዎ ምስቶም ድኹማት ክንቀርብ እንከለና ሓደ ግዜ ኣቦይ ዘዕለለኒ ብዛዕባ ምስ ሰባት ምቕራብ ንዓ ኣዝያ ዓባይ ኮይና ረኺብያ ህይወተይ ንዓኹም ከዓ ንዓ ካፍ ኢለ ክዓፅዋ ኣቦይ ሓደ ግዜ እንታይ ኢሉኒ ንሰባት ብክልተ መንገዲ ቅረቦም ተጠቀመሎም ጥቐሞም ከዓ ብለኒ ነይሩ ከመይ ማለት እያ ባባስ ከኣረዳእኒ ኢለ ምስ ዝጠቕሙኻ ምቕራብ ትጥቀመሎም ይብለኒ ምስቶም ካባኻ ዝበልፁ እስኻ ዘይበፃሕካዮ ዝበፅሑ ሰባት ምስኦም ምቕራብ እስኻ ኢኻ ተጠቃሚ እስኻ ኢኻ ረባሒ ይብለኒ እቲ እስኻ በፅሕካ ዘለኻ ዘይበፅሑ ሰባት ስለ ዘለዉ ከዓኒ ነቶም ካልኦት ድኹማት ሰባት ከዓኒ ጥቕምኻ ጥቐሞም ሃቦም ሓግዞም ይብለኒ እዚ ወደይ እንታይ ክጠቕመካ መጠን ንዖም ዝሓገዝካዮም መጠን ንዖም ዝሃብካዮም እንድሕር ነቶም ድኹማት ጥራሕ ነቶም ድኹማት ዘይትሕግዝ ነቶም ካባኻ ዝደኽሙ ዘይተበራእትዕ ሓይሊ ዘይትህብ ኣጆኹም ክትበፅሑ ኢኹም እዝን ግበሩ እናበልካ ኣብቲ ናቶም ደረጃ ዘይትወርድ ምስቶም ብሉፃት ጥራሕ ትኸይድ እንድሕር ኮንካ ስሱዕ ኢኻ ትኸውን እሞ እግዚኣብሔር ኣይባርኸካን እዩ ኣይትዓብን ኢኻ እውን ይብለኒ ስለዚ ንሰባት ኣገልግሎም ሃቦም ካብቶም ካባኻ ዝበልፁ ከዓ ተገልገል ውሰድ ሃብ ይብለኒ ነይሩ ማለት እዩ ስለዚ እዚኣ ዓባይ ሓሳብ ኮይና ትስምዓኒ ስለዚ ኩሉ ግዜ ሚዛናውያን ክንከውን ምስ ሰባት ክንቀርብ እንከለና ሓንቲ ሓሳብ ክንሓስብ ነዚ ሰብ እዚ ቴሌፎን ደው ኢሉ የዕልሎ ይቐርቦ ኣለኹ ይጠቕሞ ዶ ኣለኹ ወይስ ይጠቕመኒ ኣሎ ነዚያ ሓቶ እዚኣ ጥራሕ ንመልስ ንጥቕሙ ትዕልል እንድሕር ኮንካ ትሕግዞ ኣለኻ እስኻ ደው ኢልካ ወይ ነቶም ብሉፃት ትብሎም ወይ ትቐርቦም ወይ ትዕልሎም ምስኦም ብምዕላልካ ከዓ ትረብሕ ዶ ኣለኻ ተረብሕ ነዚያ ምስትውዓል የድሊ ስለዚ ኩሉ ግዜ ክንረብሕን ክንህብን ክንወስድን ናይ ግድን እዩ ስለዚ እታ ኣነ ክብላ ዝደሊ እንታይ እዩ ነቶም ድኹማት ካብቲ ድኻምነቶም ክነውፅኦም ኣብታ ናቶም ቦታ ክንኣቱ ነገር ግን ክንርስዓ ዘይብልና ከምኦም ከይንኸውን ግን ምጥንቃቕ የድሊ እንድሕር ሓደ ዘማዊ እንድሕር ኮይኑ ወይ ከዓ ሰራቕ እንድሕር ኮይኑ ወይ ከዓ ናብ ሓጢያ ዝወስደና እንድሕር ኮይኑ ከምኡ ከይንኸውን ምጥንቃቕ የድሊ ኣብቲ ናታ ደረጃ ከይወረድካ ካብኡ ክተውፅኦ ዋጋ ምኽፋል ግን የድሊ ማለት እዩ ስለዚ ነቶም ድኹማት ክንግልሎም ወይ ከዓ ክንርሕቆም ዘይኮነስ ክንሓቕፎም ብዝያዳ ብፅቡቕ ነገር ክንፀልቦም ብተሓሳስባና በከይዳና ብኩሉ ክንፀልቦም እሞ ዝሓሹ ሰባት ክንገብሮም ንፅዋዕ ኣለና ማለት እዩ ምክንያቱ ፍቕሪ ብፃይ ኩሉ ሰብ ብኣምሳል ቅዱስ ስላሴ ስለ ዝተፈጥረ ፍቕሪ ብፃይ ክነጉድል የብልናን ብዝተኸኣለና መጠን ፍቕሪ ብፃይ ክህልወና ኣለዎ ዝብል ሓሳብ ኣለኒ ስለዚ ናይ ሎም መዓልቲ ፅልዋዕ ዓርኪ ኣብዚ ተኣኽለና ዝኾነ ሕቶ ርእቶ እንተለኩም ኣብ ኮመንቲ ፀሓፉለይ ንኩልኻትኩም ክምልሰልኩም እየ እዛ ቪድዮ ጠቃሚት እንድሕር ኮይና እንድሕር ረኺብኩማ ናብ ካልኦት ከዓ ሼር ክትብልዋ ብትሕትና ይምሕፀነኩም ብዘረባ ይኹን ብቀራርባይ ብዝኾነ ነገር ክጋገይ ስለዝኽእል ሰብ ስለዝኾንኩ ነቲ ናተይ ጌጋ ኣብታ ጥቓ ገዛኹም ኣብታ ጓሓፍ ድርቢ ኣቢልኩም ግደፍዎ ነቲ ሰናይ ዘበለ ከዓ ኣብ ሂወትኩም ተጠቀምዎ ከመይ ንሱ ናይ ኣምላኽ ስለዝኾነ እቲ ፅቡቕ ዘበለ ኩሉ ግዜ ምንጩ ናይ ኣምላኽ እዩ እቲ ሕማቕ ዝበለ ወይ ከዓ ባህ ዘየብልካ ናተይ ናይ ድኻምነት ናይ ስጋ እዩ እሞ ነቲ ናይ ሓመድ ዝተፈጠርኩ ካብዚ ሓመድ ዝተፈጠርኩ ድኹም ምዃነይ ስለ ዝኣምን ነቲ ናይ ድኹም ጎነይ ከዓ ኣይትውሰድዎ ክብለኩም ይደሊ ስለ ኩሉ ነገር እግዚኣብሔር ዝተመስገነ ይኹን ጸሎት ጌና ክንዓፁ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ዘለዓለም ዓለም ኣሜን ወመንበረ ጥበብ ለምንና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን